በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ብመጀመርያ ልዑል እግዚኣብሔር ኣምላኽ ኣብ ኩሉ ዓለም ዘለኹም ሰላሙን ፍቕሩን የብዝሓልኩም። ብምቕጻል፣ ብስም እግዚኣብሔር፣ ብስም እቲ ዝፈጠረኩም መድኃኔዓለም ኣምላክ፣ ነዛ ግዜ እዚኣ ከይትሓልፉዋ ርኢናያ ንመለስ። ኣነ ዓወት ሓውኩም እየ፣ ተሸይጠ ስለ ዘለኹ 752 ተባሂለ፣ ሓደራኹም ሓግዙኒ ኣሕዋት፣ ሓደራኹም በጃኹም። እምበኣር ከም እትሪእዋ ዝጸናሕኩም እታ ቪድዮ ስሙ ዓወት ሞላእ ገብረመስቀል እዩ ዝበሃል። ዞባ ደቡብ እዩ፣ ዞባ ማይ ምነ ተወሊዱ ዝዓበየሉ። ከም ኩሉ ሰብ ከኣ ናብ ስደት ኣምሪሑ ኣብ ማዓይንን ብዙሕ ዓመታት ጸኒሑ እዩ። ብምኽንያት ስደት ከኣ ናብ ሊብያ ኣምሪሑ፣ ሕጂ ከኣ ብብዙሕ መግረፍትን ጥሜትን ሕማምን ኣብ ተዳም ኮይኑ ወዲቑና ኣሎ እሞኒ፣ ብስም ፈጣሪ፣ ብስም እግዚኣብሔር ነዚ ሓውና ካብ ሽግሩን ጸገማቱን ንኸድሕንዎ ኣብ ግዜ ሽግራቱ ንኽትበጽሑልና ንሕጸነኩም ኣለና። ሰላም ሰላም ክቡራት ኣሕዋተይ፣ ማሳካ ሓውኩም እየ ካብ ኣዲስ ኣበባ። ለውጢ የለን፣ ከምዚ ኣባኹም ክብልዎ ዝጸንሑ ናይ ዓወት ነገር ብጣዕሚ ዝገርመካ፣ ቅድሚ ሕጂ ኣነ ኣብቲ ናተይ ቲክቶክ ሸር ኢለ እየ ነይረ፣ ኣካውንተይ ማዕረ ተዓጽያ ማለት እዩ። ግን በቃ ሰብ ዝበቃ ሓጋዚ የብሉን። ኣብ ኩሉ ዓለም ኩርናዓት ትርከቡ ሓግዙና ንብል ኣለና። ብስም ኣምላኽ ሓግዙና ንብል ኣለና ኣሕዋተይ። ይርደአና እዩ ናይ ኩሉ ሰብ ናይ መዓት ሽግር ናይ መዓት ጸገማን። እዛ ናትና ግን ብጣዕሚ በርቲዓትና። እዚ ሰብ እዚ ወላ ሓደ ሓጋዚ የብሉን። ወላ ሓደ ወላ ሓደ ሓጋዚ የብሉን። በቃ ንሕና ወላ እቲ ዓቕምና ጸቢብና ኣለና፣ ዓቕምና ኮይንና እሞ ኣሕዋተይ ሓግዙና ንብለኩም ማለት እዩ። እዞም ብገንዘብ ድዩ ብድኾነ ክትሕግዙና ዘይትኽእሉ ሰባት ከኣ ሸር ሸር በሉልና። ብፍላይ ናብቶም ፌመስ ኣብ ቲክቶክ ኣብ ደገ ትርከቡ ሰባት እዚኣ ሸር ሸር ኢልኩም እንተ ብላይፍ ኣቲኹም ዲኹም እንተ ብገለ ጌርኩም ዲኹም እዛ ናይ ዓወት ገንዘብ ክትእኽሉልና ንልምነኩም ማለት እዩ። ብዝያዳ ከኣ ምሳይ ሓዊ ኣሎ፣ ጥዑይ ገይሩ ክዛረበኩም እዩ። ሬገን ሓዊ ምሳይ ኣሎ። ክልቲኦም ኣሕዋተይ ከምዚ ክብልዎ ዝጸንሑ እዮም። ኣነ ከኣ ሓዊ ዓወት ሬገን ሞባእ እበሃል። ሓወይ ከኣ ኣብ ሊብያ ኣሎ። ንኣስታት 9 ወርሒ ዝኣክል ንኣስታት 9 ወርሒ ዝኣክል ኣብ ሊብያ ኣሎ። ስቲል ናው ክሳብ ሕጂ ኣብ ሊብያ እዩ ዘሎ። በቃ ሰላም ኣሕዋተይ፣ በቃ ከምዚ ክዛረብ ኣይከኣለን ሬገን ዶ ግደፎ በለኩም። ብጣዕሚ ምሽ ኣነ ከብደይ በሊዐኒ ማለት እዩ። ኣብ ስደት ኮይንካ ካልእ ናብራኻ ከይኣኽለካ በቲ ተወሳኺ ናይ ሓውኻ ናብራ ስድራ ኣለዉ ገለ መለ። በጃኹም ኣሕዋተይ እዛ ቪድዮ እዚኣ ብፍላይ ኣብ ደገ ዘለኹም ማለት እዩ ክምሕጸነኩም ማለት እዩ። ላይፍ ኣቲኹም ብፍላይ እዞም ደገ ዘለኹም ማለት እዩ ላይፍ ኣቲኹም ዲኹም እንተ ክሳይ ጌርኩም ክሳይ ግበሩ። ኣብ ኣዲስ ኣበባ ዘለኹም ኣሕዋትና ከኣ ሸር ሸር ናብ ኩሉ ክበጽሕ ክሳይ ትገብሩልና። ናይ ዓወት ሓውና ከኣ በዓል ፈጣሪ ጽላሉ የንብረሉ። የቐንየልና።